ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሕዘኒትን ክትስማዕ ዘለዋ ዛንታን ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ክብለኩም፣ ሰናይ ምክትታል። ዘይጽንቀቕ ዓቕሊ ዊንታ። ቃላት ዊንታ፣ ሎሚ ኣብ ገዛና ዝተሰርሐ መግቢ የለን። ካብ ትማሊ ምሸት ኣትሒዝና ዝበላዕናዮ እንጀራ እውን የለን። ካብ ገዛና ሙሉእ ሓንቲ ኣደይ ጥራሕ እያ ኣታዊ ዘለዋ። ዝሓለፈ ዓመት ብሕማም ድኽመት ልቢ ኣዝያ ስለ ዝሓመመት ኣብ ገዛና ንገብሮ ነገር ጨኒቑና ነይሩ። ንዓይ እቲ ዝገጥመኒ ዘሎ ጸገማት ግና ዘይውሕስነትን ካብቲ ኣብዚ ሕዚ እዋን ድኽነት ዝያዳ ድኽመት እዩ። ኣቦይ እውን ብግዲኡ ኣብ ክንዲ ሓገዙ ሓዳስ መርዓት ናብ ገዛ ኣምጺኡ ምሸት ምድሪ ነደይ ካብቲ ገዛ ኣውጺኡ ሰጒግዋ። ኣደይ ድማ ንዓይን ንንእሽተን ሓፍተይን ሒዛትና ናብ እንዳ ኣባሓጎና ከደት። ኣብ እንዳ ኣባሓጎይ ምቕማጥ በቃ ስክፍታ ኮይኑና። ኣብ ሓንቲ ማዕጾ ዘይብላ ነይኮይ ሓዋ ነደይ ገዛ ክንነብር ጀሚርና። ኩሉ መዓልቲ ኣብ ግዘ ለይቲ ኣዝዩ ውሕስነት ዘይብሉ ብምዃኑ እንዳፈራሕና እንዳተጨነቕና ኢና ንሓድር ነይርና። ኣነ ተምሃሪት እየ። ነደይ ክዳን ግዝእለይ ከይብላ ገንዘብ የብላን። ዋላ ንዝበልዖ መግቢ ክትሰርሐለይ ፈጺመ ክሓታ ኣይክእልን እየ ነይረ። ማለት ኣብ ገዛና ገንዘብ ኣይነበረናን። ንግሆ እንተቖሪስና ንምሳሕና ዝኸውን መግቢ የብልናን። ኩሉ ግዘ ንታሕቲ ዝወረደ ገጽ ናይ ኩሉ ሰብ ስድራይ ምርኣይ ኣጸጋሚ እዩ ነይሩ። ቅድሚ ፈተና ቤት ትምህርተይ እውን ከይጠሚ ከይወድቕ እንዳበልኩ ኣብ ግዘ ድራር ገለ ክበልዕ ከም ዘለኒ ንምርግጋጽ ምስ ኣደይ ካብትን ካብትን ኢልና ገለ ንሰርሕ ነይርና። መምህርን ቤት ትምህርተይን ኩሉ ሰብ ኩሉ ግዘ ይድግፈንን ይሕብሕበንን። ምኽንያቱ ኣነ ኣብ ክላስ ንፍዕቲ ተምሃሪት እየ። ተኸታታሊ ቁጽረይ ካብ 70 ተምሃሮ ሳልሰይቲ ወይ ድማ ካልኣይቲ እየ ዝወጽእ ነይረ። በዚ ኩነታት ተዓዚቦም ድማ 5 ዓመታት ብነጻ ትምህርቲ ክህቡኒ ጸኒሖም ነይሮም። ብዘይ ርእሰ መምህረይ ክሳብ ክንድዚ ክበጽሕ ፈጺመ ኣይምኸኣልኩን። ምኽንያቱ ርእሰ መምህረይ ብነጻ ኣብቲ ቤት ትምህርቲ ንኽመሃር ን5 ዓመታት ስለ ዘፍቀደለይ፣ ናይ ፈተናይ ግዘ ይመጽእ ስለ ዘሎ፣ ካብ እንዳ ዓባየይ ገንዘብ ኣለቅሕኒ ኢለ ንመጽናዕቲ ዝኾነኒ ንብረት ክገዛዝእ ደልየ። ምኽንያቱ ዋላ ናይ ምንባብ ጠረጴዛ ወይ መንበር ስለ ዘይብለይ፣ ኣብቲ ቤት ትምህርተይ ምስ ተምሃሮ ምስቲ ዘሎ ሃዋህው ብምልማን ብሰንኪ ድኽነትና ዝተፈላለየ ጸገማት የጋጥመኒ። ኣብ ድኻ ስድራ ቤት ስለ ዝዓበኹ ከም መሓዙተይ ጽርይቲ ወይ ጽፍፍቲ ክኸውን ፈጺመ ኣይከኣልኩን እየ። መማህርተይ ግና ኩሉ ግዘ ንዓይ ሓገዝተይ እዮም። ኣይትኣምነንን ኢኺ። ዝሓለፈ ንግደት እታ ብልጽቲ መሓዛይ ክዳን ንኣውደ ዓመት ዝኸውን ገዚእኺ ዲኺ ኢላ ምስ ሓተተትኒ፣ ኣይገዛእኹን ምስ በልኩዋ፣ እታ መዓልቲ ፈጺመ ኣይርስዓን እየ። ዋላ ሓንቲ ከይበለትኒ፣ ቅድሚ ኣውደ ዓመት ኩሎም መማህርተይ ጽቡቕ ቀይሕ ክዳን ሒዞም ናብ ገዛይ መጺኦም። ኣብታ ኣውደ ዓመት መዓልቲ ግና ነቲ ክዳን ለቢሰዮ ክውዕል ኣይከኣልኩን። ከመይ ገይረ ክኽደኖ? ኣደይን ንእሽተን ሓፍተይን ገዲፈ ከመይ ገይረ ኣውደ ዓመት ከብዕል ይኽእል? እታ ማዕጾ ዘይብላ ዘይውሕስቲ ንነብረላ ዘለና ገዛ ነየኮይ ሓዋ ነደይ እያ። ሰብ ሎሚ ተጨኻኺኑ እዩ። ኣኮይ ኩሉ ግዘ ካብዛ ገዛ ከም ኣቦይ ከባርረና ይደሊ እዩ። ንሕና ድማ ዓቕልና እንዳጸበበና ካብ ገዝኡ ኢና ማይ ንጥቀም፣ ንሱ ግን ዘይፈተዎ እንተሎ ዳርጋ መዓልታዊ ሕማቕ ጸርፊ ይጸርፈና ነይሩ። ሓደ መዓልቲ ነብሰይ ምቁጽጻር ስኢነ ብሕርቃን ንኹሉ ንብረታትና ደብርየዮ። ሓደ ሓደ ግዘ ነብሰ ቅትለት ክገብር ይደሊ፣ ምኽንያቱ ነቲ ጸርፍን ውርደትን ክጻወሮ ስለ ዘይከኣልኩ። ብሰንኪ ኩነታትና ብዙሓት ሰባት መዓልታዊ ክጥቀሙልና ይደልዩ። ብዙሓት እውን ንሓዳር ተመንዮምኒ ናብ ኣደይ ሕቶ የቕርቡለይ ነይሮም። ኣደይ ንዓይ ብምምርዓዋ ቁሩብ ጾር ዝቐለላ ኮይኑ እዩ ዝስምዓ ነይሩ። እንተ ኣነ ግና ነቲ መርዓ ይኹን ሓዳር ኣይተቐበልክዎን። ማለተይ ንፍዕቲ ተምሃሪት ምዃነይ ይፈልጥ እየ። ጽቡቕ፣ ካብ ጭንቀት ነጻ ዝኾነ ሃዋህውን ሓንቲ ዕድልን እንተረኺበ ድማ ብዙሕ ዝሓሸ ህይወት ኣደይን ሓፍተይን ክገብር ይኽእል እየ። ክንደይ ስቓይ ይሓልፍ ብዘየግድስ ተስፋ ኣይቆርጽን እየ። ኩሉ መከራታተይ ናብ ዓወት ክቕይሮ ምዃነይ ይተኣማመን እየ። ኣብ ህይወተይ ንኹሉ ሽግራትካ ብህድኣት ክትዕዘቦም እንተኽኢልካ ግድን ኢኻ ትዕወት። ኣነ ድማ ኩሉ መከራና ክውድእ እየ። ድሌተይን ትምህርተይን ዶክተር ክኸውን የኽእለኒ እዩ። ስለዚ ብግዝያዊ ሽግር ኣይስነፍን እየ። ንኹሉ ነገራት ብትብዓት ክኸዶ እየ፣ ክዕወት እውን እየ። ድሕሪ ዓወተይ ድማ ነደይን ንሓፍተይን ዝሓሸ ህይወት ከም ዘንብረን ክገብር እየ። ተስፋኣ ዘይጽንቀቕ ዊንታ ሓቦኛ ዕላላ ክጥዕም ዝነበረ። ብሽግር እንተዘይተንበርኪኽካ ነትደልዮ ክትበጽሖ ጩራ ብርሃን ይቕልቀለካ እዩ። ተስፋ ቆራጻት ኣይንኹን፣ ካብ ዊንታ ንመሃር። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ ናይ ዊንታ ፈቲኹምዎን ካብ ዛንታኣ እውን ተማሂርኩምሉን ከም እትኾኑ ኣይጠራጠርን። እሞ ናይ ማኪ ሚድያ ተኸታተልቲ፣ ኣብ ዛንታ ወይ እውን ኣብዚ ቻናል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ኣብዚ ቻናል ዛንታኹም ክቐርበልኩም እትደልዩ ሰባት እንተ ደኣ ሃልዩኹም ብውሽጢ መስመር ክተዘራርቡና ትኽእሉ ኢኹም። ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃልዩኹም ነዚ ቻናል ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ዛንታ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም። ሰሰናይ ንኹላትና። ቻው።